نسنبت 10 ጥሪ ዝተዳለዉ ዕለታዊ ዜናታት ዘልኩም መጽለኹ በቀዳምነት አርእስተ ዜና አብቴክ አፍሪካ ንልዕሊ 5 ሚሊዮን ሰባት ቀረብ ኃይል ኤሌክትሪክ ዝህብ ትካል ኤርትራውያን ምስ 100 ጸለውቲ አፍሪካውያን ተሰሚዩ ፕሬዝዳንት ሶማሊያ ናብ አዲስ አበባ አትዩ ሚኒስትራት ኤርትራን ግብፅን ሶማሊያን አብ ካይሮ ተራኺቦም ሰራዊት ሱዳን ህና አገዳሲት ከተማ ተቆጻጺሩ ዝኽብርኩም ተኻተልቲ እዝን ካለን ዝደስስ መደባት ይዘልኩም መጽለኹ ክሳብ መወዳታ ምሳይ ክጸኑ እንዳሓተትኩ አብዛ ቻናል ድማ ናይ ወትሮ ተኸታተልቲ ንኽትኮኑ ሳብስክራይብ ላይክ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም አብቴክ አፍሪካ ንልዕሊ 5 ሚሊዮን ሰባት ቀረብ ኃይሊ ኤሌክትሪክ ዝህብ ትካል ኤርትራውያን ምስ 100 ጸለውቲ አፍሪካውያን ተሰሚዩ መሐንዲስ ግርማይ ዘርአይ ሪፒዩቴሽን ፖል ኢንተርናሽናል አርፒአይ በዘተባለ በደረጃ ዓለም ዝናን ዘጥሪ ዋና አካይድት ባንክታት ከምውን ንኢንዱስትሪታቶም ናብ ክብ ዝበለጽ ጽፍሕ ዝዕቢ ጽልዋ ዝሕድሩን ጸለውትን ሰባት ደረጃን አፍልጦን ዝህብ ትካል ኣብ መንጎም የተጸለውቲ አፍሪካውያን 2025 ተረቂሑም ግርማይ መስራቶም ዋና አካይድ ናይቲ ኣብ መዳይ ተተካየ ጻዓት ብሕልፍ ኳዳ ኣብ ፀሓያዊ ጻዓት ምጭንጓዕ ማይን አድሂው ዝዓይ አብቴክ አፍሪካዩም አተምስሚቲ ህዋት አፍሪካውያን ዝሰርዑ ትካል ንግርማይን አብቴክን ብኸምዚ ዝስዕብ ይገልጾም ግርማይ ዘርአይ አብርሃም መስራትን ዋና አካይድ ስራሕን አብቴክ አፍሪካ ክኸውን እንከሎ እዚ ኣብ ፀሓያዊ ጻዓት መፍትሒታት ዝቕርብ ትካል ንሓደ ፕሮጀክት ካብ መጀመርታ ክሳብ መወዳታ ዘመሓድር ኮይኑ ንድፊ ምህንድስና ኣድግን ህንፀት ኢፒሲ ኣጣሚሩ ይሰርሕ ይብል ቀፂሉ ኣብ 2011 $20,000 ወፍሪ ዝተመስረተ አብቴክ ኣብዚ ግዜ እዚ ኣብ ልዕሊ 25 ሃገራት ዕዮታት ኣካይዱ ኣብ 9 ሃገራት ድማ ኣብያተ ጽሕፈት ኣለዎም እዚ ኩባንያ ብትሕቲ መሪሕነት ግርማይ ንልዕሊ 5 ሚሊዮን ሰባት ብር ተዓዋጋን ዘተኣማምን ቀረብ ኃይል ኤሌክትሪክ ብምቕራብ ንቁጠባዊ ምዕባለ ይድርኽን ንመጻእቲ አፍሪካውያን ፈጠርቲ ዕዮ ወይ ከዓ መራሕቲ ዋኒን የነቃቅሐን አብቴክ ካብተን በዳይ ኩነተ ዘለውን ሃገራት ከይተረፈ ብምእታው ኣብ ጸላተ ጻዓት ተኣህጉር ዓቢ ጽልዋ ይሕድራሉ ኢሎም መሐንዲስ ግርማይ ነዚ ክገልጽ እንከሎ ኣነውን ብዛዕባ ጉዳይ አፍልጦ ኣይጸንሐንን ከም ሰበየ ሰምዐዮ ድሕሪ ምባል ክንሰርሕ እንከለና ናብ ትራይና ዝብጽሐና ሸቱታት ኣቐሚጥና ኢና ንሰርሕ ንቀይድና ጽኑዕ ክብርታት ድማ ኣለና ይብል ዘረቡ ብምቕጻል ኣብቲ መስርሕ እንከለና እነቲ እነካይዱ ነጥፈታት ዝጥምቶን ዝፈልጦ ዝህቦ ምርካብ ዝያዳ መንቕሓዩ ዝህበና ብሕልፊ ድማ ብዘለናዮ ዘመን ሓበሬታ በደረጃ አህጉር ወይ በደረጃ አፍሪካ ምርካብ ነትርሑቕ ራእይና ንምጭባጥ ቀሊል ዘይባህላ ብርክቶ ክህልዎ ይብል ይገልጽ ሪፒዩቴሽን ፖል ኢንተርናሽናል አርፒአይ ነቶም 100 ህዋት አፍሪካውያን መሐንዲሳትን ጸለውትን በከመይ ከም ዝመርጾም ኣብ መርበብ ሓበሬቱ ጽማው አስፊሩሎም ኣብ ጸጽላቶም ዘመስክሮ ብቃት ኣብ ቴክኖሎጂ ፈጠራውነት ኣብ ኢንዱስትሪ ስፖርት ህዝባዊ አገልግሎት ትምህርትን ዕቃበ ከባብን ከምውን ኣብ ዘቤታውን ዓለማውን መድረኻት ደረኽትን ጸለውትን ብምዃን ትርጉም ዘለዎ ለውጢ ገይሮም ዶ ዝብል ምዃኑ ይገልጽ በሜካኒካል ኢንጂነሪንግ ካብ ዩኒቨርሲቲ አስመራ ዝተመረቀ ግርማይ ገና ተማሃራይ እንከሎ ኣትሒዙ ኣብ ተተካየ ጻዓት ተገዳስነት ከም ዝሕደረን ውሕድ ዓቕን ዝነበረን ፀሓያዊ ጻዓት ንመንበር ኣባይቲ ኣብ ዝተፈላለዩ ከተማታት ገጠራትን ኤርትራ ከተክል ከም ጀመረ ይዛረብ ትምህርቲ ድሕሪ ምውዱ ድማ ንድፍታት ወይ ከዓ ዲዛይን ከዳሉን ዕቢ ዝበሉ ፕሮጀክታት ክሕዝን ምኽኣሉ ይገልጽ ኣጀማምራና ብኽልተ መንገዲ ዝግለጽ ብሓድሽ መንገዲ ምስ መትከል ሓወይ ኮይና ዝጀመርናሉ ብ2011 ናብ ጁባ ደቡብ ሱዳን እቲ መሰረቱ ግን እቲ ኣብ አስመራ ንገብሮ ዝነበርና ንምህዞ ወይ ምስናዕ ብዝነበረና ደሌት ነዚኣስ መገበርና የዶ ኢልና ኢና ሓኾት ንብል ነርና እቲ ናይ ቢዝነስ ወገኑ ይርዳእና ይነበረን በብግዚኡ ስራሕና ማሃረናን ዓቕምና በትምህርትን ዓብየን ድማ ቀፂልና ብምባል ናጀማምራ አብቴክ አፍሪካ ይገልጽ ፕሬዝዳንት ሶማሊያ ናብ አዲስ አበባ አትዩ ፕሬዝዳንት ሶማሊያ ሐሰን ሼክ መሐሙድ ንወግዓዊ ዑደት ተማል ቀዳም 11 ጥሪ ናብ አዲስ አበባ ቅንዑም ሚኒስትራት ጉዳያት ወጻኢ ኤርትራ ግብፅን ሶማሊያን ድማ ኣብ ካይሮ ቀዳማይ ሱሉሳዊ ኣኼቦም የካይዱለውም ፕሬዝዳንት ሐሰን ኣብ አዲስ አበባ ብዝበጽሐሉ እዋን ቀዳማይ ሚኒስትር ሃገር አብይ አሕመድ ከም ዝተቀበሉ ማዕከን ዜናት ሃገር ኣቃልሕን ኣብ መንጎ ኢትዮጵያን ሶማሊያን ሓሪፉ ዝጸንሐ ዝምድና በመንጎኝነት ፕሬዝዳንት ቱርኪ ከም ዝተመሓየሸ ዝፍለጥ እዩ እተን ሃገራት ኣብ ባህቲ ጥሪ ዝሓለፈ ዓመት 2024 ኣብ መንጎ ኢትዮጵያን ርዕሰ ምምሕዳር ሶማሊላንድን በዝፈረመው ስምምነት ተጠቃምነት ኣፍ ደገ
بحرن أمسايو وقعوي تفلاتن السوماليلاند كم هاجرن زمدنن حرفي فوابتو زوبا كبيد وطري آس إبوت انحيوم سوماليات إثيوبيا زفتسمتو تكبار كم مدفارلو لاونتن مزراق حدنتن سوماليا كم اتريو بمقلات نمغلباسو بزوحتين كساقيسايام بريزيدنت حسن شيخ محمود بزو ጉዳይ بفላይ ናብ ኤርትራን ግብፅን በተደጋጋሚ በመመለላስ ክሳብ ሱልሳው ኪዳን ሀገራት ኤርትራ ግብፅን ሶማሊያን መምስራት ተበጽሕዩ በስተፈላልያ ዞባውን ተዋሳት ድማ ኣብቲ ጉዳይ ክስሓባ ምኽንያት ኮይኑ ጸንሕዩ ሚኒስትራት ጉዳያት ወጻኢ ሶማሊያ አሕመድ ሙዓሊም ፊቂ ሀገሩ ምስ ኢትዮጵያ ዝጽንሃ በሰንክት ምስ ሪፐብሊክ ሶማሊላንድ ዝተፈረመው ዕላፍ ደገ ባህሪ ዝተፈጥረ ዲፕሎማሲያዊ መስሓብ ከም ዝፈትሐት ሓቢሩም كما تصلتنا يزدما بريزيدنت سومالي حسن شيخ محمد نوقعوي عدتنا باديس أبا كامل رحن كله كداي منستر أبي حمد دمام بمنقدين أي محبراوي ميديا حساونة بريزيدنت قاعد حنمت أخا بلو بمباله نتي وقعوي عدت بريزيدنت وقعوي غيريو منسترات إيرترا جبت إن سوماليان أب كايرو تراقبهم ሚኒስትራት ጉዳያት ወጻተን ሰለስተ ሰብ ኪዳን ሀገራት ኣብ ካይሮ ቀዳማይ አኺቦም ከም ዘካይዱ አፈኛ ሚኒስትር ጉዳያት ወጻኢ ግብጽ በመንገዲ ኤክስ ሐሳቡ ገሊጹም እቲ ሓበሬታ ሚኒስትር ጉዳያት ወጻኢ ግብጽ ዓላማት አኺባ ዞባዊ ምትሕጋዝን ምሕያል ጸጥታዊ ርጋትን ዞባ ቀርና አፍሪካን ምድንፋዕን ምዃኑ አመልኪቱም መራሕቲ ኤርትራ ግብጽን ሶማሊያን ኣብ ጥቅምቲ ዝሓለፈ ዓመት ኣብ ኣስመራ ብዘካይዱ ሱሉሳዊ ዋዕላ ብዛዕባ ሶማሊያ ሱዳንን ጸጥታ ቀይሕ ባህርን በሰፊሕ ድማ ምዝረቡም ዝከሪም ዞባዊ ምርጋን ምስፋን ዘካይዱ ጻዕርታት ንምውሃድ ተሱሉሳው ጥምረት ከም ዝቆመ በአጉ ተሓቢሩ ምንባሩ ኣይርሳዕን ሰራዊት ሱዳንና አገዳሲት ከተማ ተቆጻጺሮም ሰራዊት ሱዳን ኣብ ምብራቕ ሃገር ትርከብ አገዳሲት ከተማ ከም ዝሓዙ ገሊጾም እዚ ድማ ሓደ ካብቲ ክሳብ ሕጂ ንኣስታት 2 ዓመት ዝቐጸለ ኩናት ሓድሕድ ኣብ ልዕሊ ሓይልታት ዳዕመ ሰሪዕ ዝረኸቦ ዝዓበየ ዓወት እዩ ኣብ ማሕበራዊ መራኸቢታት ዝተዘርግሐ ተንቀሳቓሲ ምስሊ ወታደራት ሰራዊት ሱዳን ናብ ከተማ ወዲ መዳኒ ኣብ ዝኣትውሉ እዋን ሰባት ኣብ ጎደናታት ክጽምብሉን ከለዉ ዘርኢ እዩ መራሒ ሓይልታት ዳዕመ ሰሪዕ RSF ጀነራል መሐመድ ሐምዳን ዳጋሎ ሕሜቲ ብድምጺ ኣብ ዝሕለፎ መልእኽቲ ነቲ ስዕረት ተኣሚኑ እዩ ኣብ ዝቁጥዕን ሃውሃውታን ዝተሓወሰ ድምጹ እቲ ስዕረት እቲ ሰራዊት ልዕልና ሓይል ኣየር ስለ ዘለዎን ስራሓት ኢራን ዝኾነ ሰባልቦ ነፈርትን ዘስዓቡ ይኽብል ይስማዕ ኣብ መጀመርታ ናይ ዝወርሒ ኣሜሪካ መሐመድ ሐምዳን ዳጋሎ ዝመርሖ ጉጅለ ምጽናት ዓሌት ፈጺሙ ብዝብል ክሲ ኣብ ልዕሊኡ እገዳ ከም ዘንበረት ይፍለጥ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ተማልሶ ልሳብ ዝሃቦ መግለጺ ብሕሜቲ ዝፍለጥ መሐመድ ሐምዳን ዳጋሎ ኣብተን 20 ኣዋርሕ ዝቐጸለ ግጭት ኣብ ልዕሊ ህዝቢ ሱዳን ስርዓታዊ ግፍዕታት ብምፍጻሞት ስጉምቲ ከም ዝተወሰደ ሓቢሩ ብተወሳኺ ሓይልታት ዝደገፍን መሻርክቲ ሚሊሻታትን ኣብ ልዕሊ ሰብኡትን መንስያትን እንኩላይ ዕሸላት ከይተረፈ ከምኡን ኣብ ልዕሊ ደቂ ኣንስትዮ ብዝፍጸም ኣረመናዊ ጾታዊ ዓመፅ ተሓተቲ ከም ዝኾኑ ጠቒሱ እዩ ዝኽበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብ ዝውዲና ኣለና ብሳና ስለ ጽናሕኩም ብልብነ መስክን በብዘለኹሞ ሰላም ተመነና